እስከ ወዲ ሓማ፣ ምዛ ዝበልካያ፣ ምዛ ናይ ዓንተወይ ብዙሕ ዕላላት ዘዕለልካና፣ ስነ ጥበብ ብፍላይ ድማ ኣብ ደርፊ ናይ ትማልን ናይ ሎምን ከመይ ትሪኦ? ኣብዚ ሕጂ ዘለዉ ደረፍትና ምስ ዝነበረ ሕሉፍ፣ ንስኻ ሰለስተ ወለዶ ርኢኻ ኣለኻ፣ 60ታት፣ 70ታት፣ 90ታት ማለት እዩ። ስለዚ ኣብዚ 20ታት ከ እንታይ እስኻ ከም ወዲ ሓማ ክትሪኦ ከለኻስ እንታይ ትገልጾ? ጽቡቕ። እንታይ መስለኪ ጓል ሓወይ፣ ኩሉ ግዜ ትግርኛ ኣብ ሰለስተ ይኽፈል ብናተይ ማለት እዩ። ሓደ እቲ ፒር ትግርኛ ዝበሃል ኣብ ባይቶ ጭሕምኻ እንዳሓዝካ እኒሄልካ ደኣ እዚ እናልካ ዝዘረብ ኣሎ። ናይ ከምኡ ኢና ንሕና። ምስቲ ትግርኛ እዚ እዩ ድኸይድ ትሙድ ናህና። እወ፣ ኣይ ከም ተዓዛባይ። እወ። ብድሕሪኡ ትግርኛ ናይ ጎደና ሓርነት ንብሎ ኣሎ። ኮይሶም፣ ባቤነ፣ ጀዊዔ፣ ገለመለ ሕውስዋስ ትግርኛ። እዚ ከዓ ካልኣይ ትግርኛ ማለት እዩ። ሳልሳይ ትግርኛ ከዓኒ ካብ ሳሕል ዝመፀ ግራመር ዝኾነ ካብትን ካብትን ተወፀ፣ እቲ ኣብ እንዳ ዜና ድዩ ገለ ዝወፅእ ከዓ እቲ ፒር ትግርኛ ከዓ ኣሎ። ሕጂ ናይ ትግርኛ ኢኻ ክትብልኒ። ንኣብነት ሕጂ ትግርኛ ሪትም ናቱ ኣለዎ፣ ናቱ ሕግታት ኣለዎ። ኣብዚ ግዜ እዚ ግን እንደ ኣነ ሓደ ሓደ ግዜ ተሓዋወሰኒ እዩ፣ እንደ ድሒረ ግዲ ኮይነ ከዓ ምስቲ ዝሓለፈ ወለዶ እየ ዘለኹ መስለኒ። ሕጂ ናቱ ሪትም ኣለዎ፣ ናቱ ሕጊ ኣለዎ፣ ናቱ ቅላፀታት ኣለዎ፣ ናቱ ኩዳ ኣለዎ፣ ናቱ ምንቅስቃስ ናይ መንኮብ ኣለዎ፣ ናቱ ሪትም ኣለዎ፣ ኣወቃቅዓ ከበሮ፣ ኣደራርፋ፣ ኣሰዓስዓ ኩሉ ናቱ ኣለዎ። ሕጂ ኣነ ኣብቲ ዳኣ ዘለኹ እምበር ኣብዚ ናይ ሕጂ ተሓዋዊሱኒ ኣሎ። ንዕኦም ነዞም ካልኣይ ወለዶ ትብል እንደለኺ ጽቡቕ ኮይኑ ክስምዖም ይኽእል እዩ። ብሕልፊ ብሳዕስዒት ከምዚ ከምዚ ብሬክ ዳንስ ድዩ ዋላ ትግርኛ ይርዳእካ። ምኽንያቱ ትግርኛ ናቱ ሕግታት ኣለዎ። ተሰልጥን ከም ዝነበርካ እውን ሰሚዐ ነይረ። እወ፣ ኣነ ሰልጢነ እየ ከም ስርዓት ሳዕስዒት ኣብ ህድሞና ከለኹ ሕጂ ሰልጥኖም እየ። እቲ ኩዳ፣ ኩዳ ንገዛእ ርእሱ። ኩዳ። ሕጂ ካብኣ ከም መጣኻ ኣብ ህድሞናስ ኣነ እየ መሰሪተያ። እታ ትግርኛ ከዓ ኣብኣ እያ ነይራ። እሞ ነዞም ሕጂ ነዞም ደረፍትናስ እንታይ ኢኻ ትብሎም? ባህሊ ይምለሱ ድዩ? ጽቡቕ ኣሎ ድዩ? ምስቲ ዘመን ይኸዱ ኣለዉ ድዩ? እንታይ ክትብሎም? ክስታይ እንድዩ። እንታይ ይብሉ ኣቦታትና መስለኪ? ራዛ ናይ ኣቦኡ ሓዛ ዝበሃል ምሳሌ ኣሎ። ሕጂ ካብ ናትካ፣ ካብ ናይ ብሬክ ዳንሲ፣ ካብ ካልእ ካብ ካልእ ሓዋዊስካ ካብ ተምጽእ፣ እቲ ፒር ትግርኛ ትግርኛ ኮይኑ ዝጽዋዕ ከተምጽዎ ኣለኩም እየ ዝብል ኣነ። እቲ ሕግታት ትግርኛ ናቱ ሕጊ ኣለዎ። እዚ ካልእ ካብትን ካብትን ተምጽእዎ ግን ኣይናህናን ስለ ዝኾነ እዞም ደቀይ ናይ ኣቦታትኩም ሓዙ እየ ዝብሎም ኣነ። ጽቡቕ፣ ጽቡቕ። ሓደ እዚ እዩ። ካልኣይ ከዓኒ እሞ ንሕና ደኣ እሞ ምስቲ ዘመን እቲ ምኣስ ኣለና። ምስዚ ሕጂ ዘበነ ቴክኖሎጂ ዘመነ ምዕባለ ኢና ዘለና እሞ ንሕናስ እዚ ይበልጸና ንዓና ምስቲ ሙድ ናትና ድኸይድ እዩ ዝተበሉ ከዓ ነቶም ጉዳይ። ጽቡቕ። ስለዚ ብናትካ ዓይኒ ዝስተኻኸል ከም ዘለዎ እዩ ትነግረና ኣሎ። እወ፣ ሕጂ ግን ኣነ እንታይ ብሎ መስለካ? ትግርኛ ናቱ ሕጊ ኣለዎ፣ ናቱ ሰዓስዓ ኣለዎ፣ ናቱ ሪትም ኣለዎ፣ ናቱ ኣወቃቅዓ ከበሮ ኣለዎ። ሰሚዕካኒ? ከበሮ እኳ ደሓን እዩ፣ ተደሊኻ ተጉድሎ፣ ተደሊኻ እቲ ቴምፖ ኢኻ ትቕይር፣ ተጉድልን ትውስኸን። እቲ ከበሮስ ጸገም የብሉን። ኣብ ኣሰዓስዓ ግን እንደ ንኣብነት ሕጂ ንሓደ ኣብ ኩባ ዝምህር ነበረ፣ እዚ መን ኢኻ ትብሎ? ቻንቹ። ቻንቹ። ስማዕ እንደ ቻንቹ፣ ትግርኛ እኮ ኣይኮነን እዚ ትምህሮም ዘለኻ። እታ ስቕ በል ናይ ቀደምካ ግበር ንስኻ፣ ናይ ሕጂ ኢና ንዛረብ ዘለና ንሕና ኢልና ሓደ መዓልቲ ተቋይቑና። ትግርኛ ተበላሽወ፣ እስኻ ናትካ ትግርኛ ግበር፣ ንሕና ናትና ትግርኛ ንገብር ኢና ኢሉ። እሱ ሕጂ መብዛሕትኡ ትሪኦ ተኾንካ ናይ ሳዕስዒት ንሱ እዩ። ትግረ ድዩ፣ ህዳረብ ድዩ፣ ዋላ ትግርኛ ድዩ፣ ዋላ ገለ፣ እሱ እዩ ድምህር ዘሎ እቶም ቆልዑ። ሕጂ ኣብቲ ሪትም ትግርኛ ዘይትኣቱ ገለ ተልኮ ተቋይቑና ሓደ መዓልቲ። እስኻ ናትካ ግበር፣ ንሕና ኸዓ ንሕና ክንገብር ኢና ኢልኒ ማለት እዩ። ሕጂ ኸዓ እንታይ ይብል ኣለኹ መስለካ? ኩሉ ግዜ ባህሊ ትግርኛ ወይ ሪትም ትግርኛ ናቱ ሕግታት ስለ ዘለዎ ኣብቲ ሕግታት ናቱ ኣቲና እንተኸድና ይምቅር መስለና ኣነ። ጽቡቕ፣ ጽቡቕ፣ የቐንየልና። ምስኣ ተኣሳሰረት ኣላ ኣሚረ እዚኣ። ኣብዛ ሎማዓንቲ ወዲ ሓማ መራኸቢና ምኽንያት በዚ ክቡር በዓል በዓልና በዓለ ፋሲካ እዩ። ኣብ ሕጂ ኣብኡ ተመርኮሰ ክሓተካ ስለ ዘለኹ እዩ። በዓለ ፋሲካ ከመይ ኢኻ ትዝክሮ ወዲ ሓማ? በዓለ ፋሲካ ክበዓል ከሎ ማለት እዩ። ዝኸበረ በዓል ስለ ዝኾነ። እወ፣ በዓለ ፋሲካ ካብ ቀደም ሕጂ እንዲጸኒሕና፣ ሕጂ ጾምካ ተሕልፎ ወርሓት እንዲ 2 ወርሒ። ሕጂ እቲ 2 ወርሒ ሓሊፉ ኣብ ካልእ ብላዕ ወሰተ ወይ ናይ ጥልላት ትበልዓሉ ግዜ እዩ። ሕጂ በዓለ ፋሲካ ክቡር እዩ። ብዓይኒ ሃይማኖት ተራእኻዮ፣ ብዓይኒ ነቲ ሕብረተሰብ ተራእኻዮ። ሕጂ እዚ በዓለ ፋሲካ ኣነ ዓቢ በዓል ኢለ ዝግምቶ ብዝያዳ ብክርስትያን ዘመልክት። ካልእ ዋላ ሓንቲ እንታይ እሞ እዩ? ኣብ ፋሲካ ትርጉም ክትህቦ ኣይትኽእልን ኢኻ። ንኣምላኽካ ጸሎት ጌርካ ተገልግለሉ እዋን ሓሊፉ፣ ንዕኡ ጽቡቕ ጌርካ ጸሎትካ ኣብጺሕካ ኣብ ካልእ ብላዕ ወስተ ትኣትወሉ ናይ መርዓ ድዩ ናይ ካልእ ጽልላት ትበልዓሉ ወርሓት ስለ ዝኾነ ጽቡቕ እየ ዝብሎ። እወ፣ እቲ ናይ ቀደም ነበረ ኣከባብራ ሕጂ ኣሎ ኢልካ ትሓስብ ወዲ ሓማ? ክስታይ እንድዩ ወዲ ሓወይ። ናይ ቀደም ዝነበረ ኣከባብራ ቀደም ይሓይሽ ቁሩብ። ሕጂ ጾም ንኹሎም ክብሎም ኣይክእልን እየ። ሕጂ ኣነሲ ብነብሰይ ክመፀካ ጓለይ ኣላ ፀዋሚት፣ እዛ ንእሽተይ ጓለይ ሰዓት 4 ትበልዕ። ንፅባሒታ ሰዓት 4 ከዓ ትበልዕ ካልእ መዓልቲ። በዓል መፀት ንሳ እያ ትዘክረና። ሕጂ እዚኣ ካብቶም መንእሰያት እንድያ፣ ኩሎም መንእሰያት ማለት ኣይኮነን። ኣነ ግን ምስቲ ዘለኒ ጥዕና ድዩ ምስቲ ዕብየት ቁሩብ ፀኒሐ ይበልዕ። ምክንያቱ እቲ ዕብየት ንገዛእ ርእሱ ተዘይተኪእካዮ መግቢ ንዓኻ ኣብ ካልእ ሕማም ከብፅሓካ ስለ ዝኽእል። ኩሎም ኣይኮኑን እቶም ናይ ጾም ድዩ ናይ ፋሲጋ ድዩ ወይ ናይ ስዕረት ዘኽብርዎ። ኣለዉ ዘኽብርዎ፣ ኣለዉ ዘየኽብርዎ። ኣብ ኩሉ እዩ፣ ኣብ ኩሉ ሕብረተሰብ ከምኡ እዩ። ፀወታታት ገለ ነይሮም ድዮም ኣብ ገጠር? ኣብ ፋሲጋ? በዓል፣ እዎ፣ ናይ ፋሲጋ ኣሎ? ኣብ ፋሲጋ እኳ ኣነ ፀወታ እኳ ኣብ ዮሃንስ፣ ኣብ ገለ መስቀል ገለ ከባቢ እዩ። ክስታይ እንድዩ፣ እንታይ ይመስለካ? ክልተ እየን እተን ባህሊ ናይ ትግርኛ ዝውክላ። ፃወት ኣለኒ፣ ትምርዓው ኣለኒ። ንኣብነት ሕጂ መስቀል ኣዋልድ ከምዘን ቆናጁ በዓል ሄለን ጓለይ ተቆኒነን ድምርፃሉን እዋን እዩ። ንመኣሰልካኒ ንልደት ንፅሪ። ሕጂ ሃንሰ መስቀለ ናይ ትምርፀሉ እዋን ትምረፀሉን እዩ። ልደት ከዓኒ ናይ ትምርዓወሉ እዩ። ሕጂ ኣብ ልደት እቲ ዝበርትዐ መርዓ። ዋ፣ ጓል ክስቶሲ ንዮሃንስ መሪፆም ኣለዉ፣ ቆፀራ ገይሮም ኣለዉ፣ ተሓፅያ ንወዲ ክስቶ በሃል። ግረም ፅቡቕ። ንዕለት ክንደይ ኢኸ? መኣስ እዩ? ንከምዚ መዓልቲ፣ ንከምዚ መዓልቲ ጥሪ። ጥሪ ተባሂሉ ይቑፀር። ተባሂሉ ይቑፀር። ካብኡ ሽዑኡ እኽሊ ይኣቱ፣ ታሕሳስ ይኸውን። ካብኡ ሽዑ በቲ ዘለካ በርከት ናይ ዓውዲ፣ በቲ ናይ ሃገረሰብ ትሕዝቶ፣ ብኡ ሽዑ ፅቡቕ መርዓ ትሕልፍ። ፅቡቕ። እሺ፣ የቐንየልና። ክቡራት ተኸታተልትና፣ ኣብ ስታር ኢንተርቴይንመንት ናይ በዓል ፋሲጋ ፍሉይ ምድላው ምክትታል ትርከቡ ኣለኹም። ስለ ትከታተሉና ዘለኹም ብጣዕሚ ኢና ነመስግን። ደጊምና ደጋጊምና እውን ርሑስ በዓል ክንብል ንፈቱ። ብሓፈሻ እውን ኣብዚ ዘለዉ ናይ ስታር ኣባላት፣ ካሜራማናት፣ ናይ ድምፂ ክኢላታት፣ ከምኡ እውን ሳቢ ሓፍትና እውን ርሑስ በዓል ክኾነልና ንምነ ማለት እዩ። ፅቡቕ፣ እናቐፀልና ኢና ንርከብ ዘለና። ወዲ ሓማ፣ ዓንተዎ ብዛዕባ ናይ ስዑድያ ዝነበረካ ፃንሒት 7 ዓመት ነጊርካና ነይርካ። መዓስ ኢኻ ናብ ኣስመራ ተመሊስካ? ኣብ ኣስመራ ተመሊስኩሉ 91 እዩ። 91 ጉንበት 24 ናፅነት ወሲዳ ኤርትራ። ኣነ ከዓኒ ጥቅምቲ ዕለት 14 ኣስመራ ኣትየ። ምክንያቱ ኩላ ሰብ ንወፃኢ እያ ትብል ነይራ። ኣነ ግን በቲ ቁሩብ ገድሊ ምፍታነይን በቲ ሃገራዊ ስምዒት ከዓ ነይርኒ። ንኣብነት ካብቲ ሃገራዊ ስምዒተይ ሓደ ካብ ስዑድያ እንዳደረፍኩም ዝመፁ ሚእትን ገለን ሽሕ ንወዲ ናይብ ሽዑ ደሪፈ ደምፃኽዎ እዩ እዚ ኢለ ኣረኪበዮ። ብድሕሪ ድዩ ሽዑ እታ ካሴት ተሰሪሓ? ኖ፣ ኖ፣ ዳሕራይ እዩ ካሴት። ናብኣ ክንኣቱ ኢለ እየ። እወ፣ ሕጂ ብድሕሪኡ ወዲ ናይብ ምስ ሃብክዎ ቀንጠብ ስጋ ሕጂ ኣብዚ ናይ ታሽሙ ኣብዚ ናይ ፕላንሳ ኣሎ። ዝክር ዶ ከምዚ ክንበ ገይረ ክኸፍል ገለመለ ኢለ ኣነ። እወ፣ ዝክሮ ኢና ኣብ ኦርኒካ ኣሎ እንዲ ገለመለ ኢልኒ። እዚ ሓደ ካብ ክቱር ስምዒት ሃገራዊ እየ ዝብለካ ዘለኹ። ኣነ ዝነበረኒ ይነበረንን ካብ ስዑድያ ክመፅእ ከለኹ። ቁሩብ እየ ሒዘ ኣትየ። ግን ዓደይ ስለ ዝፈቱ ብጣዕሚ፣ ብጣዕሚ ብኤርትራውነተይ ዝሕበን እየ ኣነ። እዚ እዩ። ካብኡ ሽዑ ንኣስመራ መፅየ፣ ካብ ኣስመራ ገዛ መንግስቲ ሂብኒ። ኣቑሑት እውን ዋላ ሓንቲ ይከፈልኩን፣ ግብሪ ይከፈልኩን። ንበይነይ እዛ ኤሱዚ ፅዒነ ኣቑሑተይ ኣስመራ ኣትየ፣ ክልተ ስታንሳ ሂብኒ መንግስቲ፣ ክልተ ስታንሳ ክራይ ከማን ይኸፍለሉ ይነበርኩን። ዳሕራይ ደኣ ዋና መፅያ ከፊላሃና እምበር ክራይ ይኸፍለሉ ይነበርኩን። ካብኡ ሽዑ ካብ ስዑድያ ዘምፀኦ ኣቑሑት ኣምፕሊፋየራት ነይርኒ፣ ሮላንድ መርዓታት ትፃወት ነይረ። በጀካ ኣቑሑት ሮላንድ ዝነበሮ ይነበረ። ፅቡቕ መርዓ ትፃወት ነይረ። ካብኡ ሽዑ ኣብ ካሴት ኣድሂበ። መዓስ ዓመተ ምህረት ድኸውን ዘሎ? 91። 91። እወ። ፅቡቕ። ኣብ ካሴት ሰዓ ወፅያ እታ ካሴት? ኖ፣ ኖ። 95 እያ ወፅያ ካሴት። 95። 95 ኣብኡ ላንዶ ኣጋጣሚ እወ፣ ኢደይ ኣላ፣ ናብ ተኸታተልቲ እውን ክርእየ እየ። እወ። ብናይ ቀደም እያ ደላ፣ ኣይረኽብዋ ብናይ ቀደም እያ ደላ። እወ፣ እዚኣ ካሴት። 95 ይመስለኒ፣ ምናልባት ወይ ድሒረ ክኸውን ይኽእል ወይ ቀዲመ ክኸውን ይኽእል። 95 ሰናይ ዘመን እያ ትብል። እወ፣ ሰናይ ዘመን። ፅቡቕ፣ ምናልባት ተኸታተልትና እውን ግልፂ ክኸውን ኣብ ዩቲዩብ የለን። ሓቀይ ወዲ ኣብ ዝኾነ የለን። የለን። ስለዚ ኣነ ይርእዮ ስለ ዘለኹ ከንብበሎም እየ። በዚ ኣጋጣሚ ናይ ቀደም እያ። ክሳብ ሕጂ ምሓዝካ እውን ብጣዕሚ ትድነቕ ኢኻ። ክነደካ ፈቱ ወዲ ሓማ። ክፍሎም ተስፋ ወዲ ሓማ፣ ሰገን ጓል ሄዋን፣ ሓረስታይ፣ ባህሊ፣ ናጽነት፣ ጥዑም ዕላልኪ፣ ጋማ፣ ሰለል፣ ጓሶት ኮለና፣ መሰረት ሓዳር፣ ጅግና ህዝቢ፣ ማሰ። ዝበዝሕ ኣብዚ ከም ዝሪኦ ዘለኹ ናብ ባህሊ እዩ እውን። ኣብ ባህሊ እዩ ኩሉ። ስምዒተይ ኣብ ባህሊ ከም ትብለካ መበቆለይ እንዲ ኣብ ባህሊ እያ ኣነ። ብኸምኡ ከማን ኣብ ህድሞና ሰሪሐ ኣነ። እወ። ጽቡቕ፣ ኣብ 1995 ከም ዝሰራሕካ ኢኻ ነጊርካኒ ወዲ ሓማ። ድሕሪኡ ምስ ናይ ህድሞ ኢልካ ጀሚርካለይ ነርካ። እታ ናይ እወ፣ ሕጂ ኣነ እቲ ክቱር ናይ ባህሊ ድልየት እወ። ኣብ ኩሉ ሰሪሐ እየ፣ ኣብዘን ናይታት። እወ። ሕጂ ካብ ኩሉ ኣነ እንታይ ኣለኒ መስለካ? ምስ ሰብ ተሓባቢረ ክሰርሕ እየ ዝደሊ። እወ። ስጋ ሕጂ ኣለዉ ህይወት፣ ወዲ ወልዳይ ዋጣ፣ ኣኽበረት ሳዕሳዒትን ጥርሙዝ ቢራ ስዕስዕን፣ ካልኦት እውን፣ በዓል ማእከለ ኣለዉ ነይሮም። በዓል ማእከለ ድሕሬና እዮም። እወ። ተዓገስ። ካልኦት፣ ተዓገስ። በዓል ወተዓገስ፣ በዓል በረቐ፣ እዚኦም ኣነ ዘምፃእዎም እዮም። ማለት ኣብኡ ክልተ ስራሕ እዩ ነይርኒ። ሓደ ከም ማናጀር ጠርናፊ፣ ኣነ እቶም ያታዋን ዝበሃሉ ሲ ኣነ ኣኪበዮም። እወ። ሰለስተ እምብልታ ከም ማይ ኣባሻውል በዓል ግርማይ ዝበሃሉ ከም ማይ ኣባሻውል ሰለስተ እምብልታ ዝቆንጨ። እወ። ኣብዚኣ ተሳቲፎም ድዮም ኣብዛ ስራሕ? ኣብ ናይዛ ካሴት? እወ። ካሴት ኣይተሳተፉን። እወ። ኣብታ ኣሽሙ ጥራይ ኣብቲ ናይ ህድሞና እየ ዝብለካ። እወ። ኣብዚኣ ከ በዓል መን ተሳቲፎም? ኣብዚኣ ደኣ መምህር ኤልያስ፣ እወ። ላይነ ብላታ፣ ዓብደልዋስዕ፣ ሕሰን ክራር። እወ። ኣፍልጦ ክንቦም ስለ ዘለና። እወ፣ እወ። እዚኦም። እቲኦም ክልተ እቲ ግዜ እቲ ክንድቲ ስለ ዘይነበረ እቲ ምዕብልና፣ እወ። መምህር ኤልያስ ናይ መምህር ናይ ሙዚቃ እዩ። ላይነ ብላታ ናይ ቤዝ ናይ መምህር ናይ ሙዚቃ እዩ። እዚኦም እዮም ሰሪሖማ። ዝሰራሕናሉ ከዓኒ ኣብ ይፍታየ ሽሙ ኣብዚ ገጀረት ነይሩ ስቱድዮ ሽሙ ኣብኡ ሰሪሕና ማለት እዩ። ይፍታየ ምስ ኣሮን። ይፍታየ ምስ ኣሮን እዩ ተሰሪሑ። ከመስግኖም ዝደሊ ሰለስተ ግጥሚ ዝሃቡኒ ሰባት ነይሮም፣ ገሊፀልካ ነይረ በኣ። እወ። ሕጂ እታ ቀዳመይቲ ናይ ዓንደብኢደ፣ እወ። ካልኣይቲ ናይ ተስፋ ሚካኤል ወዲ ሃይለ፣ ሳልሰይቲ ናይ መምህር ክብሮም። እዚአን እየን እተን ዝሃቡኒ ግጥሚ። ዜማ ባዕለይ ደውፅኦ። እወ። ዜማ ባዕለይ ደውፅኦ እዮም። ከምዚኣ ግጠሙለይ ብለ ተኣርእስትዎም ባዕላቶም ገጥሙለይ ማለት እዩ። እወ፣ ስለዚ በዚ ናይ ቀደም ናይ ካሴት እዩ ዘሎ፣ በዚ ኣጋጣሚ ሪኦሞ እዮም ተኸታተልትና። እወ። ኣብ ቀጻሊ ግን ብዝተፈላለዩ ናይ ካልኦት ናይ ዩቲዩብ ክኾኑ ይኽእሉ፣ ካልኦት እውን ኣብ ሙዚቃ ዝግደሱ ንወዲ ሓማ እውን ብውልቂ ረኺቦም እቲ ዘለዎ ስራሕቲ ንከተባብዕዎ እውን በዚ ኣጋጣሚ ክንምሕፀን ንፈቱ ንኩሎም ተኸታተልትና ማለት እዩ። እወ፣ ሕጂ ኣነ እንታይ ኣለኒ መስለካ? ሓደ 15 ዝኸውን ደርፊ ኣለና ሓደሽቲ። ብዘካ እዚ? ብጀካ እዚ። እዚ ግን ክሰምዖ ኣይከኣለን ዘሎ ከዓ እቲ ሎሚ እቲ ናይ ካልኦት መሳርሒ መፂኡ ኣሎ እወ፣ ዋላ ናይ ንሳ ዩቲዩብን ከማን ካልኦትን? እወ። እታ ካሴት ኣብ ኣሬንጅመንት ሙዚቃ እወ። ከምቲ ምዕቡል ናይ ሕጂ ዘለዋ ኣይኮነትን። ኣይኮነን። ከም ብሓድሽ ክሕድሳ እውን ዘርያተን። እቲ እቶም ገጠምትን ሙዚቀኛታትን ኣብ ቦትኡ ኮይኑ ከም ስርዓት ከማዕብሎ እቲ ሙዚቃ ጽቡቕ ዝኾነ ኣብ እዝኒ ሰብ ዝኣቱ እወ። ሕጂ ክሰምዖ ትኸውን ምናልባት ብዙሕ ሰሓቢ ኣይኮነን። እወ። ምስዚ ሕጂ ዘሎ ናይ ቴክኖሎጂ ምዕብልና ያ። ብዙሕ ምዕቡል ኣይኮነን። እቲ ግዜ እቲ ናይ ብሓቂ ብቑዓት መምሃራን ስለ ዝኾኑ ደኣ እምበር ከምኡ ክትምህር እቲ እዋን እቲ ታሽሙ ኣይኮነን፣ ፌር ኣይኮነን። ማለት እሳቶም ክኢላታት ስለ ዝኾኑ፣ ዳሕራይ ኣነ ሓድሽ ስለ ዝነበርኩ እሶም ከም ዝግበር፣ ከም ዝግበር፣ እሳቶም ሲ ሙዚቀኛታት ጥራይ ዘይኮኑስ እንኮላይ ኣማኸርቲ ሃነጽቲ እዮም። ብሕልፊ መምህር ኤልያስ፣ ላይነ ብላታ፣ እዚኦም ብጣዕሚ እዮም ንዓይ ሓጊዞም እዮም፣ መምሃራን እዮም። እወ። ሙዚቃ ከምዚ እዩ። ኤልያስ ወልደ ገብርኤል። ኤልያስ ወልደ ገብርኤል። እወ። ስለዚ ካሴትካ እንደገና ክትሕድስ መደብ ኣለካ እዩ ማለት እዩ? እወ፣ እቲ ከም ብሓድሽ ክሕድሶ። ኩላ? ኩላ ክሕድሳ። እቶም ዝሓገዙኒ ኣብ ቦትኡ ኣሎ። ግን ምስቲ ምዕቡል ሙዚቃ ገይረ ሚክስ ክገብራ መደብ ኣለኒ፣ ዕድመን ጥዕናን ሰብ። ካብኡ ተረፈ እዚ ሓድሽ ደርፊ ኣነ ኩሉ ያታዊ እየ ዝፈልጦ ኣነ። ሕጂ እዚ 15 ዝብለካ ዘለኹ ገሊኡ ናይ ሃገረሰብ እዩ፣ ገሊኡ ናይ ከተማ እዩ፣ ገሊኡ ናይ ፍቕሪ እዩ፣ ገሊኡ ኣብ ገለ ስደታት ዘጋጥመኒ እዩ፣ ገለታት ባዕለይ ከዓ እየ ዝደርሶ። ምሁር ኣይኮንኩን፣ ግን ተውህቦ ናይ ግጥምን ዜማን ኣለኒ። እቲ ዜማ እታ ክራር ኩሉ ግዜ ስለ ዝፍትና መጸለይ በታ ክራር። ንግጥሚ ከዓኒ ብዙሕ ምሁር ኣይኮንኩን። ኣጋጣሚ ከማን ኣብቲ ጽሕፈተይ ድኽም ኢሉ እዩ። ወደይ ኣሎ፣ ንዓ ከምዚኣ ጽሓፈለይ፣ እዚኣ ኣድምቐለይ ገለ ብሎ። ወይ ንገለ ሰባት ከኣ እዚኣ እባ ከምዚኣ ከምዚኣ ጽሓፉለይ ኢሉ ኣድምቕ ኣብሎ። ሽዑ ምስቲ ዘለኒ ድሌት እራጎደለይ ጽቡቕ ዝኾነ ትሕዝቶ ይቕርብ ሽዑ። ስለዚ ካብ ወዲ ሓማስ ደርፊ ክንጽበ ኢና ማለት እዩ። እወ። ግዲ ብልክን። ጽቡቕ። ኣብ ሕጂ እንታይ ይመስለኪ? ኣብ ሓጺር ግዜ፣ I hope። ብሕልፊ ኣነ እንታይ ይመስለኪ፣ ሓደ ነገር ኣለኒ። ሓደ ዝተራእየኒ ነገር ንምስራሕ ኣይጸግመንን። ስለዚ ተራእየካ ኣብ ቀጻሊ ክንርኢ ኢና እወ፣ ማለት እዩ። ዝተራእየኒ ዘይኮነስ ተራእዩኒ ዝነበረ ዝተቐመጠ ኣሎ። ጽቡቕ። ሕጂ እሱ እዋን ግዜኡ ሓልዩ ካብ ኩሉ ቆጠባ እወ። ሰልስ ቆልጠ ኢኻ፣ እወ። በቲ ስድራ ኣሊኻ፣ በቲ ንዓኻ መንቀሳቐሲ፣ በቲ ገለሲ ቀሊል ነገር ኣይኮነን። ሕጂ እዞም ደቀይ ኣምላኽ ኣቦም እቲ ወዲ ኢንጂነር እዩ፣ ቁሩብ ዝሕግዘኒ ኣሎ እምበር ዝሕግዘኒ ሰብ ኣይነበረን። እወ። ስለዚ ካልኦት ዝሕግዙ ተሃልዮም ካልኦት ዝሕግዙ ሰብ ብዙሕ ድሕር ኣልዮም፣ ዳሕራይ እንታይ ይመስለካ? ኣነ ሓደ ነገር ኣለኒ። እዚኣ ስርሓልና ዝበለኒ ሰብ ሬዲ እየ ክሰርሓሉ። ጽቡቕ። ዝኾነ ነገር ብሕልፊ ምስቲ ደርቢ ናተይ ሃገረሰብ እዩ መበቆለይ። ሕጂ ምስ ናይ ሃገረሰብ ዘዛምድ ዋላ ድራማ ኮን ድራማ ብኮይነ ክሰርሕ ክእል እየ፣ ፀገም የብለይን። ምክንያቱ እቲ ናተይ ፊልዲ ወይ ድማ እቲ ናተይ ሞያ ሃገረሰባዊ እዩ። ሕጂ ኣነ ሰለስተ ደርቢ እየ ዘለና፣ ከምቲ ቅድም ዝገለፅኩልካ። ሓደ ጭው ዝበልኩ ሃገረሰብ እየ። ካልኣይ ወዲ ከተማ እየ፣ ከምዚ ሽግር ዶም ፀረኻ ሄይ ልስን ውን ባችንጋም እንዳልና ዘሕለፍናዮ። እሱ ከዓ ወዲ ከተማ ዝመሃረኒ ማለት እዩ። ካልኣይ ከም ህዝበይ እየ ዝወፅየ፣ ከም ወፅየ ሕጂ እውን በታ ኤርትራውነተይ ኣለኹ። በቃ ፅቡቅ፣ ኣብ ቀፃሊ ፅቡቅ ነገር ክንረክብ ኢና። ፅቡቅ ደሓን። ፅቡቅ ካባኻ ዘመን ተስፋ ጥራይ ኣለና። ይግበረልና። እወ፣ ኣሜን። ንኩላትና። ዘሐጉስ ዘመን ይግበሮ። እወ፣ ፅቡቅ ኣሜን፣ ይግበሮ። ኣሜን፣ ትክክል እዩ። ኣሜን። ምስኣ ሕውስ ኣቢለ ወዲ ሓማ ክብለካ ዝደሊ፣ ኣብ ቋንቋ እውን ኣይሕመን እዩ ወዲ ሓማ ሰሚዐ። ክንደይ ኣብ ቋንቋ ቋንቋታት? ሰለስተ ቋንቋ ኖርማል እዩ ንዓይ። ትግርኛ ቋንቋ ኣደ እዩ። ትግረ ከዓ ከም ቋንቋ ትግርኛ እዩ ዝፈጥራ። ዓረብ ከዓኒ ትፈትሓ ዓረብ ዝበሃል ኦሪጂናል። ሕጂ ንኣብነት ዓረብ ንእግረ መንገድና ናሕወ ዓረቢ፣ ደርጅ ዓረቢ፣ ፈስሓ ዓረቢ ዝበሃል። ፉስሓ። ፈስሓ ዓረቢ ዝዛረብ ኣሎ። ንኣብነት ንእግረ መንገድና ናሕወ ዓረቢ ዝበሃል ከምዚ ግእዝ ናህና። እነኒ ሰይድና መሓመድ ኢሎም መሺኽ መስጊድ ዝዛረብዎ፣ እሱ ናሕወ ዓረቢ ይበሃል። ዳርጅ ዓረባ ከምዚ ናይ ሱዳን ማለት እዩ። ያላ፣ ተዓል ያ፣ ዓለይክ ኣላ፣ ዓለይክ ኣላ። ሕጂ እንታይ ይብልዎ እዞም ካልእ ዓረብ ዝዛረቡ? ዓረብ ኣሸዋርዕ። ናይ ጎደና ዓረብ ይብልዎ። እቲ ኦሪጂናል ዓረብ ግን ፈስሓ ዓረብ እዩ። ንኣብነት ከምዚ በዓል ፕረዚደንት ዝዛረብዎ፣ ከምዚ ናይ ካልኦት ካልኦት ዝዛረብዎ ኦሪጂናል ዓረብ ከዓኒ እሱ ፈስሓ ዓረብ እዩ። ሕጂ ፈስሓ ዓረብ ይዛረብ እየ ኣነ። ስለዚ ሃብታም ኢኻ ብቋንቋ። ኣብ ቤት ትምህርቲ፣ ተኣሊኻ። ኣብ ኩሉ፣ ኣብ ዜና ስሩዕ፣ ገለ። ኣብ ኣስመራ ሲ ናይ ቱሪዝም ሰርሕ ነይረ፣ ቋንቋ ዓረብ ስለ ዝፈልጥ። ማኪና ተኻርየ የብፅሖም፣ ፍልፍል የብፅሖም፣ ባፅዕ ኸይድ፣ በዓል ማይ ስርዋ ገለ መለ የብፅሖም። ካብ ስነ ጥበብ እውን ኣድሕር ኣቢላ እወ፣ ትገልፃ። ሕጂ ንሳ ቁሩብ ረብሓ ነይርዋ፣ ገንዘብ እቶት ኣለዋ። ካብ ስነ ጥበብ ግን ካብ ስነ ጥበብ እልይ ኣቢላኒ ነይራ። ዳሕራይ ግን ኣጋጣሚ ምስዚ ናይ ሱዳን ገንዘብ ምሕሳሩ፣ ዳሕራይ እቶም ሱዳናውያን ከማን ኣቋሪፆም እንደገና ናብ ስነ ጥበብ እዩ ተመሊሱ። እጋመጠ ድዩ? እወ፣ ግድን። ስለዚ ናብ እንታይ ክመፅእ ደልየ፣ እዚ ሕቶ ምስ ኣተሓሓዝ ኣቢለ ክሓተካ ዝደለኹ፣ ካብ ትግርኛ ወፃኢ እውን ካልእ ደርፊ ትደርፍ ኢኻ? እወ። ብምንታይ? ብትግረ ደርፍ። ፅቡቅ። ዓረብ ደርፍ ናይ ወርዲ። እዚ ኢለ ዝኽእል። ሕጂ ካብ ካልእ እውን ፈታትን እየ ናይ ብሄራት። ኣብታ ናይ ወርዲ ሳይነ እውን ክሕግዘካ እያ። ናይ ወርዲ። እሞ ናይ ወርዲ ብድምፅኹም ክንሰምዓ እሞ ብድሕሪኡ ብክራርካ ብትግረ ክተስምዓና። ሕራይ። صبرت واستنيت كثير أتمنى أهني نفسي بقول بكرة جنة. ما تخجلي سمحة قول واستعجلي. ما تخجلي يا سمحة قول استعجلي. يا سمحة قول استعجلي. عطشتي قلبي كل يوم تتجملي، أعطيني كلمة وسامحيني وطويني. دن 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 دا، دا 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 دا. ما تقول لي مالي مال الحب أنا. ما تقول لي مالي مال الحب أنا. مار الهوى القدا والشوق الدنا، مال أحلام أمان الهنا. إيه تسمعني 19 سنة. ما تخجلي سامحة قول كده. ተሓጋጊዝኩም እኮ ገለ ዓይነት ካብ ናይ ውርዲ ንላዕሊ ኣምፂእኩም። ኣነ ስስ ኢለ እንታይ መስለካ? ስቤዛ ኣትዩ ደጋፊ እየ ጸኒሐ እኮ። ደሓን እንታይ እንድዩ? ስነ ጥበብ ተሓጋጊዝካ እዩ። ተሓጋጊዝካ። እወ፣ ሓደ ምልእ፣ ሓደ ተደኸመ፣ ሓደ ምልእ። ሕጂ ኸዓ ፍጹም ሓወይኒ ወደይኒ ዓርከይኒ እንዲ ከምዚ ናትካ እንድዩ። ሕጂ ክሕግዘኒ ደሊ ይኸውን። ደሓን ስነ ጥበብ ትጸላሎ ኢኻ። ከዘኻኽረካ እየ እምበር። ትጸላሎ ኢኻ። ሕጂ ኣነ ብዝያዳ ብክራር ዝገለልኩም ተትኸውን ደስ ምበለኒ፣ ጽቡቕ መጸለይ። በቃ እሳ እታ ትግረ ትደርፋ፣ እታ ትግረ ስለ ትደርፋ እያ። እወ፣ ካልእ ከኣኒ እዚኣ ትግረ ኸዓ፣ ትግረ ብክራር ኣስማዕና። ትግረ ብክራር ኣስማዕኩም? ጽቡቕ፣ እወ። ወዲ ሓማ ናይ ብሓቂ ጥዑም ደርፊ ስሚዕኻና ትግረ። ኣይ ሆፕ ተዘናጊዕኩም ክትኮኑ ብወዲ ሓማ። ወዲ ሕፌ ናባኻ ክምለስ። ወዲ ሕፈሮም ብትግርኛ ጥራሕ ኣይኮንካን ትዋሳእ። ኣነ ካብ ዝፈልጠካ እኳስ ብዙሕ ስራሓት ብኻልእ ቋንቋ ሰሪሕካ ነርካ ኢኻ እሞ እስከ ገለ በለና ካብቲ ካልእ ቋንቋ። ማለትሲ ዓንተወይ እኮ ትንክፍ ኣቢለያ እንዴ። ክመፀካ ኢለ ስቕ ኢለ እየ። ቴንክ ዩ። ማለት ዕድመ ንወዲ ኣሰናይ፣ ንወዲ ዓብደላ፣ ንሓምድ ኑር እድሪስ፣ ገለ ኩሎም መሳርሕተይ ናይ ትግረ፣ በዓል ስዒድ ብርሃን፣ እድሪስ ኣቸው፣ ኮታ ክትብላ መርየም ገለገለ። ኤኒወይ ኣነ ምስኦም እውን ሰሪሐ እየ። ኣጋጣሚ እታ ቋንቋ ፈልጣ ስለ ዝኾንኩ ቋንቋ ኣደያ። በዚ መንሳዕ ገለ ዝበሃል ኣሎ ከባቢ ከረን፣ ካብኦም እያ ኣደይ። ዳትስ ዋይ ሕጂ ኣነ ከም ዝበልኩ ክዓቢ ከለኹ ወዲ ኣስመራ እየ፣ ኣስመራ እየ ተወሊደ፣ ኣብ ኣስመራ እየ ዓብየ ማለት እየ። ኣብ ኣስመራ ከዓ ትግረ ዝበሃል ሲ ኣይፈልጦን እየ። ኤኒወይ ግን ምስ ዓባይ ኣጋጣሚ ንከሰላ ሒዛትና ከይዳ ነይራ ብንእሽተይ። ሕጂ እንዳ ኣባሓጎይ ብምልኦም እንዳ ሓመዝየን ዝበሃሉ ወይ እንዳ ከንቲባ ዑስማን እዮም ዝበሃሉ እንዳ ኣባሓጎይ። ኣብኡ ምስ ከድኩ እቲ ቋንቋ ፈሊጠዮ። ድሕሪኡ ቋንቋ ኣደይ ምዃኑ ፈሊጠ። ኣጋጣሚ ግን ከምኡ ኢለ ዘይኮንኩ ስቕ ኢለ ኬፍ እዩ ዝህበኒ ትግረ ጥዑም እዩ። ብኸምኡ ዝዛረበሉ ገለ መለ ገለ ጀሚረ። ብድሕሪኡ ከዓኒ ንእሽተይ ዕድል ረኺበ እዞም ስነ ጥበባውያን ናይ ትግረ ንእሽተይ ንእሽተይ ተዋሳኣይ እየ ወይ ክኢላ እየ ገለ ክብል ኣይክእልን እየ። ተምሃራይ እየ። ሶም መሃር ነይረ እየ ክብል። ስለዚ ብትግርኛ ብትግረ ተዋሲእኻ፣ ሕጂ እውን ኣብዚ ዓዲ ሰሚዐ ዘለኹ ብኣምሓርኛ እውን ፊልም ሰሪሕካ ኣለኻ። ሳልሳይ ቋንቋ ማለት እዩ። እወ ሰሪሐ። ኣጋጣሚ ሓቂ ዘረባ ትሓይሽ ኣነ ኣይሓሰብክዎን ነይረ። እቲ ቋንቋ እውን ብዙሕ ኣይመልኮን እየ ነይረ። ባለይ ዓብየሉ እየ፣ ተማሂረ እየ ብኣምሓርኛ፣ ናይ ግዜ ደርግ ተማሃራይ እየ ከምቲ ዓንተወይ ዝበልኩኺ። ግን ነዊሕ ዓመት ኮይኑ። ፊልምታት ናይ ኣምሓርኛ ብጣዕሚ እየ ዝፈቱ። ብጣዕሚ እየ ዝርኢ። ዳርጋ ዘይረኣኹዎ ፊልም ናይ ኣምሓርኛ የብለይ። ሕጂ ኣብኡ ኣለኒ ብዙሕ ጽቡቕ። ግን ኣብዚ ኣጋጣሚ ዋላ እንተደለኹዎስ ኣበይ ክረኽቦ ገለ፣ ሕጂ ከም በዓል ሰለሙን ቦጋለ ገለ ገለ ፈትዎም እየ። ንፋለጥ ኢና እውን። ግን ኣጋጣሚ ኣበይ እሞ ክረኽቦም እየ ገለ እንዳበልኩ ከለኹ ባዕሎም እዮም መፂኦምኒ። እታ ቀዳመይቲ ሓንቲ እታ ማናጀር ሓንቲ ነይራ፣ ሰራዊት ሽማ። እንታይ እያ መፂኣስ ከምዚኣን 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 ኣላላትኒ። ሓንቲ ፀገም የለን ብፅሑፍ ክንበልካ ኢና ገለ ገለ ምስ በለትኒ ኦኬ ገለ ኢለ ፈቲነ። ንእሽተይ እያ ነይራ ሰሪሐያ። ፅቡቕ ገለ ኢሎምኒ። ኣብ ናሁ ቲቪ ተኸታታሊት ትቐርብ ነይራ። እታ ካልኣይቲ ከዓ ደራስን ዳይረክተርን ዳንኤል በየነ ዝበሃል ሓሙሽተ ፊልሚ ዝሰርሐ እዩ። ኣብ ዩቲዩብ እዩ ዝርእየኒ ናይ ኣዛዴላ እንዳተዋሳእኩ ከለኹ። እዚ ሰብ ኣበይ ክረኽቦ ክእል ገለ ኢሉ እዩ ታሽሙ ገይሩ። እቲ ናተይ ታሽሙ ምስ ረኣዮ ዳሕራይ ንክብረት ኣማረ ይረኽቦ እሞ ክብረት ኣማረ ምስ ኣዕለሎ ክብረት ኣማረ ኩሉ ምእንቲ ክገልጾ እየ። ስልከይ ናተይ ቴሌፎን ኣይፈልጦን ነይሩ። ካብ ሰናይት ኣፈወርቂ ትበሃል ተዋሳኢት ኣላ፣ ካብኣ ወሲዱ ደዊሉለይ። ከምዚኣን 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 ራስ ደሊናካ ኣለና፣ ብከምዚ ሓደ ሰብ ደልየካ ኣሎ ኢሉኒ። ኦኬ ኢለ ከይደ ኣራኺብኒ። ኣርእይኒ እዚኣ ካስት ክትገብራ ምስ በለኒ ከንብባ ኢለዮ ምስ ኣንበብኩዋ ብጣዕሚ ብዙሕ እዩ እቲ ናተይ ካስት እውን ነይሩ። እዚ ብኩሉ ኣይክእሎን ኢለዮ። ዓቕመይ ኣይኮነን፣ እዚ ብጣዕሚ ክብርትዐኒ እዩ። ገለ ምስ በልክዎ ላእ ኣይብርትዐካን እዩ። ብዙሕ ግዜ ተኸታቲለካ ኣብ ዩቲዩብ እዚኣ ሸምድዶ ጥራይ ዋላ ወርሒ ክህበካ ክእል እየ። ናይቲ ካልእ ካልእ ከኣ ናይቲ ኣክቲንግ ጸገም የብልካን ርእየካ እየ። ናይቲ ካልእ ከኣ ባዕለይ ኣለኹ ገለ ምስ በለኒ ዳሕራይ ገለ ኢለ ኣንቢበያ ሸምዲደያ ማለት እዩ። ሸምዲደያ እቲ ዛንታ እውን ርእየዮ። ቁሩብ ስክፍታታት ነይረን እቲ ዛንታ። ሕጂ እውን ሕጂ እያ ትዝርጋሕ ዘላ። ክዝርግሓ ሕጂ ኣብዚ ቁሩብ ግዜ ወርሒ ከማን ኣይትመልእን እያ። ዓመትን ገለን ገይራ ኣላ ስራሕ ናይ 2 ሰዓትን ፈረቓን። ሕጂ ስክፍታታት ነይርኒ፣ ንገለ ሰባት ይፈልጡ እዮም፣ ክኢላታት እዮም ወይ ድማ ኣብ ፖለቲካ ምእንቲ ከይኣቱ፣ ምናልባት ኣብ ከምኡ ገዛ ከይትዝንብል ገለ ኢለ ንሰበ ስልጣን ከይተረፈ ኣርእየያ። ጸገም የብሉን። ጉቦኛ ኮይኑ እዩ፣ ጉቦኛ እዩ እቲ ናተይ ካስት፣ በቃ ጉቦኛ ዕሉል። ጸገም የብሉን ዋላ ሓንቲ ገለ ኢሎምኒ ብዙሓት ሰባት። ኦኬ ኢለ ኣትየያ። ኤኒወይ፣ ዳሕራይ ዳይረክተር ንጉሱ ጌታቸው ዝበሃል ደራስን ዳይረክተርን ዓቢ ኣብዚ ዓዲ ፍሉጥ እዩ ኢትዮጵያ። ንሱ ኮፍ ኣቢሉ ብግቡእ ኣትሒዝኒ ማለት እዩ። በቃ ሽዑ ደኣ ተሓጒሰ ሰሪሐያ። ከባቢ 20 መዓልቲ ወሲዳትለይ። ነዊሕ እዩ እቲ ፊልሚ፣ ብጣዕሚ ኣድካሚ ነይሩ። ግን እግዚኣብሔር ይመስገን ተዋፂአያ። በዚ ኣጋጣሚ ምስ ኣለዉ ዝበሃሉ ብጻዕዲ በዓል ሸዋፈራው፣ ኣስናቀ፣ መን ክትብልዮ ገለገለ ምስ ዓበይቲ ብዙሓት በዓል ሄኖክ ከባቢ 100ን ገለን ዓበይቲ ተዋሳእቲ ዘለዋ እያ። ኣነ ከዓኒ ሳልሳይ ሜን ካራክተር ሒዘ እየ ተዋሲአ ኣጋጣሚ። ጽቡቕ ዕድል። ጽቡቕ እየ። ናይ ብሓቂ። ሕጉስ እየ። በዚ ኣጋጣሚ ክዝርጋሕ ካብ ትበሃል 2 ወርሒ፣ ሕጂ ግን ወዲእና ኢና። ሕጂ ክዝርጋሕ ኢሎም ኣለዉ። መመረቕታ ኣብ ኢንተርኮንቲኔንታል ዘይኮነስ ሸራቶን ኣዲስ ትበሃል ክትምረቕ እያ። ጽቡቕ ዕድል። በዚ ኣጋጣሚ። እሞ በዚ ኣጋጣሚ ነቶም ኣምሓርኛ ዘስርሑኻ ዓበይቲ ኣርቲስት ናይ ኢትዮጵያ ርሑስ በዓል ፋሲካ ትብሎም። እሺ፣ በዛ ኣጋጣሚ ለወንድሜ በጣም የምወደው ደራሲና ዳይሬክተር፣ ትልቅ አርቲስት ዳንኤል በየነና እንዲያውም ትልቁ አርቲስትና ዳይሬክተር ደራሲም ንጉሱ ጌታቸው፣ ለዚያም ሁሉም በአጠቃላይ ከኔ ጋር የሰሩ አርቲስቶች በዛ አጋጣሚ መልካም ፋሲካ፣ መልካም በዓለ ትንሳኤ አድርግልን እያልኩ አመሰግናለሁ። ጽቡቕ። ማለት ጥበብ ዓለም ለኻዊ እዩ ከም ትፈልጦ። ኣብ ቀጻሊ እውን ኣብ ዓለም ደረጃ ዝስርሑ ስራሕቲ ከም ንርእየካ ተስፋ ንገብር። ከምኡ እንዳበልካ ስለ DM ማለት እዩ። ጽቡቕ ዕድል እውን ንምነየልካ ወዲ ሕፌ። ምስኣ ውስኽ ኣቢለ፣ ክሳብ ሕጂ ምሳኻ ደይሰርሑ፣ ምስዚ ተዝሰርሕ ግን ብጣዕሚ ደስ ምበለኒ ወይ ብጣዕሚ ተሓጒሰ ምሰራሕኩ ትብሎ ስነ ጥበባዊ ወይ ስነ ጥበባዊት? ጽቡቕ እዩ። ዝገርመካ እዚኣ ንዓይ ብጣዕሚ ጽብቕቲ ሕቶ እያ። ከምታ ዝበልካያ ብኣ ክጅምር፣ ሙዚቃ ኣድማሳዊ እዩ፣ ማለት ዓለም ለኻዊ ሙዚቃ ቋንቋ ምፍላጥ፣ ከም ኣብነት ክልተ ቋንቋ እንተ ደኣ ትፈልጥ ኮንካ ክልተ ሰብ ኢኻ። ብጣዕሚ ቋንቋ ምፍላጥ ካብቲ ዘሐጉሰካ ሓደ እዩ። ሙዚቃ ከዓ ከም ዝበልካዮ ኣርት ማለት እዩ፣ ዓለም ለኻዊ እዩ። ኣነ እንተዝኽእል ነይረ ብኩሉ ቋንቋ ክሰርሕ ደስ ምበለኒ። ኣብቲ ካልኣይ ሕቶኻ ክምለስ፣ ብጣዕሚ ዝፈትዎ ምስኡ ክሰርሕ እንዳበልኩ ዘይሰራሕኹ ምስኡ ዝፈትዎ ኣማን ሓምድ ባድሻ። ወይ ባድሻ እዩ። ክሳብ ሕጂ ኩሉ ግዜ ዝክሮ ምስኡ ኣይሰራሕኩን። ኣብዚ ዓዲ ከዓ ምስ ክሰርሕ ዝደሊ ምስኡ ሰሎሞን ቦጋለ እዩ። ጽቡቕ። ኣብ ቀጻሊ ከም ትሰርሕ ተስፋ ንገብር ወዲ ሕፌ። ኢንሻላህ። ምስኣ ውስኽ ኣቢለ እውን ኢንሻላህ። ናብ ምዝዛም ገጽና ኢና ንኸይድ ዘለና። እሺ። ምስኣ ውስኽ ኣቢለ ናይ ህይወት ፍልስፍና ናይ ወዲ ሕፈሮም እንታይ እዩ? ስቕ ኢልካ በጋጣሚ እኽብካብ እዩ። ማለተይ ሲ በቃ ናይ ሰብ በቃ ኣነ ከም ዝበልኩኻ ናይ ሰብ ሃብታም እየ። ምስ ብዙሓት ሰባት እየ፣ ምስ ኩሉ ሓወይ ሓብተይ ኢለ እየ ዝኸይድ። ሓጉስ። ኣዕሊልና ነርና ቅድሚ ሕጂ። ሓጉስ ኮንካ መዓልታዊ በቃ ምንባር። ኩሉ ግዜ ሕጉስ ኮይነ እየ ዝነብር። ስኢነ ረኺበ ኩሉ ግዜ ከም ዘለኒ ገይረ እየ ነብሰይ ዝወስዳ። ምስ ኩሉ ንዓይ በቃ ኩሉ ሰብ ንዓይ መኽሰብ እዩ። በቃ ውፅኢት ናይ ብዙሓት ሰባት እየ። ኣብዚኣ ምሳላ መዛዘሚት ኣብኡ ከላ ምስ ኦዲየንስ መዛዘሚት ትኾነና። እሺ። ወዲ ሕፌ ውፅእ ክንብል ካብቲ ኣርት ማለት እዩ። መብዛሕትኦም መሳርሕትኻ ወላ መቕርብካ ዘዕልሉና ዕላል ኣሎ። ወዲ ሕፈሮም ኣንጭዋ ብጣዕሚ እያ ተፍርሖ ኢሎም ኣዑዙ ቢላህ። ይባብል ሕጂ እውን ምስታ ሽመት። ኣንጭዋ ብጣዕሚ እዩ ዝፈርሕ ኢሎም ድማ ኣንጭዋ ከመይ እያ እዛ ናይ ኣንጭዋ ፎብያ? ኣንተ መን ይነጊርኪ? ኣነ ናይ ብሓቂ ኣብ ህይወተይ ማለት እዩ ምሻልክ ይትረፍ ዶ ክሪኣ ሲ? ሕጂ ኣንጭዋ ምስ በለት ጥራይ ሲ በቃ ከም ገለ ኮይነ በዚ ከይትመፀኒ ፈርሕ ኣለኹ። I don't know፣ ኣነ ኣይርድእንን እዩ ናይ ኣንጭዋ ፍርሒ። ይትረፍ ዶ ክሪኣ እንተ ደኣ ከም ገለ ድምጻ ሰሚዐ ኮፍ እየ ዝብል። ከምዚኣ ኢለ እየ ዝሓድር። መነን ሓድር። ዋላ ብርቱዕ ድቃስ መጺኒ እናበልኩ ቁልዕ ምን እየ ዝብል በቃ ክሪኣ ከለኹ ሲ ኣብ ቤትሮ እየ ዝኣቱ ተበልኩ ከዓ ተበልኩ ኣጋኒ። ብጣዕሚ ኢኻ ትፈርሕ። I don't know በቃ ኣይፈትዋን እየ በቃ። ጸላኢ ኢኻ። ጸላኢ እየ በቃ ኣይፈትዋን እየ በቃ። ኣንጭዋ ዝበሃል ፍጥረት ደፍቱ ደይ የብላን ንዓይ ኣንጭዋ። I don't know በቃ። ዘሊለ ኣብ ጉድጓድ ከይኣቱ ሓንቲ መዓልቲ ፈርሐ እየ። እንተ ደኣ ኣሎ ክኣቱ እየ። ኣብ ገለ መጺኣትኒ። ስለዚ ኣንጭዋ ደይብሉ ቦታ ተጠንቂቕና ንወስዶ ኣለና ማለት ኣበይ እሞ ኣሎ? ኣብ ኩሉ እያ ደላ። በዚ ኣጋጣሚ ከምዚ ፎብያ ድብልዎ እቲ ፍርሒ ነናብ ሰቡ ነናቱ ኣለዎ። ገሊኡ ጭዋ ፈርሕ፣ ገሊኡ ሳሬት ፈርሕ፣ ገሊኡ ድሙ ነናቱ። ኣንተ ከምኡ ኣሎ ዲኻ? ፈላሶ ዝፈርሕ እውን ኣሎ። እዎ፣ ስለዚ ብሳይንስ ፈላሶ፣ ዋይ፣ ካልኣይቲ እንድያ ናተይ። ካልኣይቲ ከዓ፣ ወይለይ፣ ስቕ ዳ በል። ሳልሰይቲ ገለ ራብዐይቲ ተኣቕደበ እንታይ ገይረኩም? ጽሩሩ እዩ ዝብለን፣ ጠዋል እየ ዝምለስ። ጠዋል እየ ዝምለስ በቃ። ስለዚ ወነናቱ ሰብ ኣሎ። እንታይ እዮም ግን ንብሎ? ምፍታን። ኣንጭዋ እንድሕር ትፈርሓ ኮንካ ኩሉ ግዜ ኣንጭዋ ምርኣይ ድብሎ እንዳ ወዲ ሕፈይ ግን ዝርኢ ይመስል ነይሩ። ክርኢ ኣይደልን እየ። ኣዑዙ ቢላህ። ትፍሉ። ጽቡቕ። ድሕሪ ናብ ወዲ ሓማ፣ ወዲ ሓማ፣ ስጋን ወዲ ሓማን ኣይፈላለዩን ሰሚዐ። መስተ ከዓ ፈጺሙ ይቀርባን እዩ ሰሚዐ። ሓቂ ድዩ? ልክዕ ኣለኻ። ኣነ እንታይ ይመስለካ? ካብዚ ተጓዳኢ ነገር ብጣዕሚ ብኣምላኽ ኣይፈትዋን እየ። ከምቲ ከተማ ዝዓበኽዎ ወይ ከምቲ ሜዳ ዝነበርክዎ ሽጋራ፣ ትምባኾ፣ መስተ ኣይቀርባን እየ። ምግቢ ፈቱ እየ። ምግቢ፣ ዋላ ስንፍ ዝበለ ምግቢ ክኾን ኣይኮነን። እቲ ጽቡቕ ኣብ ቪታሚን ዘለዎ እሱ እየ ዝፈቱ። ዝገበርኩ ጌርካ እሱ በልዕ። ኣብ ገዛ ስለዚ ስጋ ኢኻ ትፈቱ? ሓቂ ስጋ ጥራይ ኣይኮነን፣ ጽቡቕ ኣሕምልቲ ኣለዎ ገለ። ስጋ ጥራይ ኣይኮነን። ከማ ሰሚዕና ሰብ እዩ ኢልና። በቃ ብስጋ ይትምጻእ ንወዲ ሓማ ሰሚዕና። ስጋ ፈቱ እየ። ምራቕ ጌርካ ብሕድሪ ኢኻ ቁርጽ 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 ኣቢልካ፣ ከምዚ ባዕሉ በይሉ፣ እዛ እንኳ ኢልኩም ማለት፣ ምጅርጥ ምጅርጥ እዛ ናይ ደለኮ እዩ። ስጋ ናይ ከብቲ ይኮንኩን ፈቱ ኣነ፣ ናይ ኣባጊዕ ገለ ምሻ ኣለካ ጽቡቕ። እሞ ጽቡቕ ዝተሰርሐ ከምኡ ፈቱ። መስተ ከዓ ይሰቲን እዩ ሰሚዐ ከመይ። ዝኾነ ወልፊ የብለይን፣ ኣልኮላዊ፣ ዋላ እዚ ትምባኾ፣ ሽጋራ፣ ገለመለ ዝበሃል ኣይቀርቦን እየ። ስምዒት የብለይን ኣብኡ። ብኸምኡ ከዓ ኢናልካ ትካበር ኣይትርኣ፣ ሓይሊ ሙሉእ እዩ። ሙሉእ እዩ ዶ? ጎየ ድላይ ይሰርሕ። ሓንቲ ነገር የለን። እቲ ደርፍታት እውን ኣሎ እንዶ የርኢ ኣሎ። እወ፣ እቲ ደርፊ ምስ ዓቕምታት ትደርፍ ከለኻስ ወ ምስ ዓቕምኻ ከም ዘለኻ እዩ። ግርም፣ ሕራይ ጽቡቕ። ጽቡቕ። ክቡራት ተኸታተልትና፣ ክሳብ ሕጂ ክትከታተሉና ስለ ዝጸናሕኩም ብጣዕሚ ነመስግን። ምስ ዓበይቲ ብጣዕሚ ነኽብሮም፣ እንፈትዎም፣ ከምኡውን ነድንቖም፣ ንንእዶም ስነ ጥበባውያን ወዲ ሓማ ከምኡውን ወዲ ሕፈሮም ጽቡቕ ናይ ፋስጋ ጻንሒት ጌርና ኔርና። ክሳብ ሕጂ ስለ ዝተኸታተልኩምና ብሽም ስታር ኢንተርቴይንመንት ከነመስግን ንፈቱ። ሓቀይ ነይሩ። እወ፣ መወዳእታ ትብልዎ ተለኩም በዚ ክቡር በዓል፣ በዓለ ፋሲካ፣ ወዲ ሓማ፣ ወዲ ሕፈሮም፣ ንስታር ትብልዎ ማለት እዩ። እዚ መደብ እዚ ክውን ንምግባር ዝገበሩ እሶም እዮም። ስታር ኢንተርቴይንመንት እንታይ ትብልዎ? ከምኡውን ናይ ርሑስ በዓል ርሑስ በዓል ፋሲካ መልእኽቲ ከዓ ኩልኩም ተመሓላልፉ። በዓል ንጅምር ወዲ ሓማ። ኣራይ፣ መቸስ እቲ በዓለ ፋሲካ ህዝባዊ በዓል እንድዩ። ንዝኾነ ጾሚ ድዩ ዋላ ጽቡቕ ዝደሊ ድዩ፣ ርሑስ ኣውደ ዓመት ይግበረልና። ከምዚ ዝበልክዎ ኣቐዲመ፣ ጾም ሓሊፉ ስዕረት ዝኣትወሉ፣ ስዕረት ናይ ምግቢ ጥራይ ኣይኮነን፣ ናይ መርዓ፣ ናይ ሕጸ፣ ናይ ጥምቀት፣ ናይ ካልእ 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 ኣሎ። ስለዚ ንኹልኹም እቶም በዚ ጉዳይ እዚ ትግደሱ፣ ርሑስ ኣውደ ዓመት ይግበረልኩም። መባልዕትና ኣውደ ዓመት ይግበሮ። ነዚ ትካል ከዓ የቐንየልና። ንዓና ኣኽቢርኩም፣ እቲ ግቡእ ንሕና ንደልዮ ብምፍጻምኩም ከኣኒ ወሰን ዘይብሉ ምስጋና ይብጻሕኩም። ብዝያዳ ኣብ ትግርኛ ኣብ ክራር ዘለዉ ባህልና ከነማዕብል ካብቲ ሪትም ካይወጻና ምታ ኣቐዲመ ዝበልክዎ ክላበወኩም ደሉ። ብዝያዳ ከኣኒ ዓቢ ድምጻዊ በረኸት መንግስተኣብ ብጣዕሚ ንዓይ ሓወይኒ ኣያይኒ ዓርከይ እውን እንተኾነ እዩ፣ ኩሉ ሰብ ዝፈልጥ እዩ። የቐንየለይ በቲ ተተባብዓኒ ዝነበርካን በቲ ትሕግዘኒ ዝነበርካ ከዓ ክብሪ ሃብካ በረኸት መንግስተኣብ። እዚ ክብል እፈቱ። ካብኡ ተረፈ ኩልኹም ኣብ ስነ ጥበብ ዘለኹም፣ ወዲ ገብሩ ድዩ ወይ ካልኦት ካልኦት ዓበይቲ ከረርቲ ወይ ድማ ዓበይቲ ድምፃውያን ንዓና ደርፍኹም ሰሰሚዕና እንዳደገምና ንምዕብለሉ ዘለና መገዲ ብቐሊል ኣይሕሰብን እዩ። ዘይትመን ነገር እዩ። ምኽንያቱ ንምዕብለሉ ኢና ዘለና። እቲ ናትኩም ሓንጎልሲ ንሕና ካባኹም ቀዲሕና ከማኹም ንኽንከውን እንኽእለሉ መንገዲ እዚ እዩ እቲ ውፅኢቱ። ካብኡ ተረፈ ኣነ ቁሩብ ካብቲ ስነ ጥበብ ፍልይ ኢለ ቀንየ ነይረ። እንተ ብቆጠባ ድዩ፣ እንተ ምጥዓም ስኢኑኒ ድዩ፣ እንተ በዚ ኮለል መለል ድዩ፣ ቁሩብ ኣይጠዓመንን ነይሩ። ሕጂ ግን ኣብ ስነ ጥበብ ትግርኛ ዓቕመይ ከበርክት ወይ ድማኒ እዘን 15 ደርፊ ዝብለኩም ዘለኹ ያታዊ ደርፊ እዩ። ግዜ ተተረኺቡ ክሕግዞ እየ ዝብለ ሰብ እንተተረኺቡ ከዓ መርሓባ። ኣነ ናይ ሰልዲ ቆጠባ ተዘይኮይኑ ናይ ዝኾነ ካልእ ፀገም የብለይን። ዘይመ ባዕለይ ምስ ህሉው ኩነታት ኣብ ያታ ዝተመርኮሰ ፖለቲካዊ ደይብሉ እቲ ናተይ መደብ ወይ እቲ ናተይ ኣከያይዳ። ስለዚ የቐንየልና ኩልኹም፣ ነዚ ጽን ኢልኩም ዝሰማዕኩምና ከዓኒ ብኽብሪ ነመስግነኩም። ስታር ኢንተርቴይንመንት ሎሚ ኮነን፣ በዛ ኣጋጣሚ እዚ ኣስፋሕ ኣቢለ ከመስግኖ እየ ዝደሊ፣ ግን ምናልባት ናይ ግዜ ሕፅረት ክህሉ ስለ ዝኽእል ካብ መጀመርታ ኣብዚ ዓዲ ንብዙሓት ስነ ጥበባውያን ኤርትራውያን ዘስርሐን ዘስርሕ ዘሎን እዩ። ስቲል ብጣዕሚ ክብርን ምስጋናን ይግብኦ። ነዚ ናይ ሎም መዓልቲ ብምኽንያት በዓል ፋሲካ። ቅዱስ በዓል ትንሳኤ ወይ ፋሲካ ድማኒ ክውን ንምግባር ዝገበረ ስታር ኢንተርቴይንመንት ምስ ኩሎም ሰራሕተኛታቱ፣ ካሜራማንስ፣ ሳውንድ ማንስ፣ ጋዜጠኛታት ብጣዕሚ ከመስግኖ ደሊ። በዛ ኣጋጣሚ ቀጽልዎ። ከምኡውን ሚካኤለ ኣብቲ ዘለኻዮ ቴንኪው፣ ርሑስ በዓል ፋሲካ ቀጽሎ ኢኻ። ካልኣይ ንብሙሉኦም ተኸታተልትና ንዓይ ጥራሕ ዘይኮንኩስ ነዚ ስነ ጥበብ ወይ ነዚ ድራማ ወይ ነዚ ፊልምታት ወይ ነዚ ገለ ዝከታተሉ ብሙሉኦም ብጣዕሚ የድንቖም። ካብኡ ናብኡ ከዓ ንክቡራት ስነ ጥበባውያን ኣብ ውሽጥን ኣብ ደገን ኣዲስ ኣበባን ዘለዉ ከመስግኖም ፈቱ። ከምኡ እውን ንዓይ ኣጆኻ ኢሎም ዘተባብዑኒ ካብ ደገን ካብ ውሽጥን፣ ምናልባት ግዜ ተለኒ ንእሽተይ ሽሞም ክረቑሖም። ቀደም ዘዕብዩኒ እንዳ ሃብተ ተስፈ፣ ምንያ ገርኬል፣ በይን እንዳ ኣደይ በይን፣ በይን ግደይ ኣብ ደገ ኮይኖም ኣጆኻ ኢሎም ክሳብ ሕጂ ዘይሕለሉ ዘተባብዑኒ፣ ኣብ ኣሜሪካ ዝቕመጣ ኣሕዋተይ ገነት መሓሪ፣ ከምኡ እውን ኣስቴር ሃይለ፣ ኣብ ሽወደን ዝቕመጥ ብጣዕሚ ዝፈትዎ ኣርቲስት መስፍን ተኽላይ መንግስተ ሰማይ ዋርሶ ብጣዕሚ ዝተባብዓኒ፣ ብጣዕሚ ሓወይ ክቡር፣ ብጣዕሚ እንዴ ክገልጾ ኣይክእልን እየ ናቱ። ካልእ ዘመስግኖም ዑስማን ሳልሕ ዑጥባን ኣብ ሽወደን ዘሎ፣ ስዒድ መሓመድ ሑመድ፣ እስታዝ ስዒድ ቮልቮ ኣብ ስዑድያ ኣርቲስት፣ ከምኡ እውን ኣብዛ ዓዲ ተፈሪ ጌታሁን፣ ጌታቸው ተስፋይ ወዲ ሓንጃብ ከመስግኖም ደሊ። ኩሉ ግዜ ኣብ ጎነይ ኮይኑ መዓልታዊ ንህይወተይ ዳርጋ ከም ማይ ንጎረሮ ከም እኽሊ ንኸብዲ ኮይኑ ዘዕንግለንን ኣብ ጎነይ ኩሉ ግዜ ዘይፍለየንን ሓወይ ብጣዕሚ ካብ ዓቕመይ ንላዕሊ ዝፈትዎ፣ ከይተሓለለ ከይደኸመ ኣጆኻ ኢሉ ክሳብ ሕጂ ከም እንዴ ሙሉእ ህይወተይ ዝገብረለይ ሓወይ ዮሴፍ ጆ ተክለ ማርያም ቾምቤ፣ I love you, thank you my brother። ሶ ንሙሉእ ህዝቢ ኤርትራ ርሑስ በዓል ፋሲካ፣ ንሙሉእ ህዝቢ ኢትዮጵያ ርሑስ በዓል ፋሲካ። ዝኸበርኩም ተዓዘብትና ኣብ ውሽጥን ኣብ ወፃእን ትርከቡ፣ ደጊመ ርሑስ በዓል ፋሲካ ክብለኩም ይፈቱ። ብሽም እዞም ኣጋይሸይ ድማ ርሑስ በዓል ፋሲካ፣ ከምኡውን ስታር ኢንተርቴይንመንት ርሑስ በዓል ፋሲካ ክብለኩም ይፈቱ። ጽቡቕ ስለ ዝተኸታተልኩምና ኩላትኩም ተኸታተልቲ ብጣዕሚ ኢና ነመስግነኩም። በዚ ኣጋጣሚ ኣብዚ ዘለኹም ምኾንኩም ጽቡቕ ናይ ሰላም፣ ናይ ፍቕሪ፣ ናይ ሕውነት፣ ናይ ምትሕግጋዝ፣ ናይ ምክእኣል ከምኡ እውን ናይ ምትሕልላይ በዓል ክኾነልና በዚ ኣጋጣሚ ብሽም ስታር ኢንተርቴይንመንት ከምኡ እውን ዕዱማት ኣጋይሽና ወዲ ሓማ ከምኡ እውን ወዲ ሕፈሮም ሰናይ ትምኒተይ ክገልጽ እፈቱ። ከምኡ እውን ንኩላትኩም ኣብ ዘዘለኹሞ ነዚ በዓል ተኽብሩ ዘለኹምን ርሑስ በዓል ክብል እፈቱ። ንዕዱማት ኣጋይሸይ ከምኡ እውን ንሄሉ ሓፍተይ ርሑስ በዓል ፋሲካ ክብል እፈቱ። ንኩላትኩም ኣቴ ሰሌ ኣብዚ ናይ ስታር ኢንተርቴይንመንት ትሰርሑ ዘለኹም ከምኡ እውን መዳ ሓፍተይ ሳብ እውን ጥዑም ቡና ኣስትያትና ኣብዚ በዓል እዚ ርሑስ በዓል ክብላ ይፈቱ እሞ ኣብ ቀጻሊ ብኻልእ ፍልይ ዝበለ መደብ ኣብ ስታር ኢንተርቴይንመንት የራኽበና እናበልና ኣብዚ ኢና ክንሰናበት። ቻው፣ ደሓን ቀኒ፣ ርሑስ በዓል። የለን እዋይ ብርየ፣ ኣብ በላሶ ትውዕል ኣብቲ ላዕላይ ደብሪ። ኣቲ ቀጣን መዓንጣ ሽምጣ ልውልውየ፣ ኣቲ ቀጣን መዓንጣ ሽምጣ ልውልውየ፣ ከነ ኣቤኸ ካብዛ ቅድመይ ፍርየ። ኣሚር እዋይ ብርየ፣ ኣሚር እዋይ ብርየ፣ ኣብ በላሶ መዓሉ ኣብቲ ላዕላይ ደብሪ። ዕምባባ ዓይኒ ዓተር ዝመስል ዓይንኽየ፣ ዕምባባ ዓይኒ ዓተር ዝመስል ዓይንኽየ፣ ኣነስ ተጀኒኒ ንዕምባባ ጃኽየ። ብሽም ኤለን ጥራይ። እወ። ኣሆ። ኣነ ተመኒኒ ቅርብ በጃኺ። ኣቦኺ ሰሚዑ እሞ ነዴኺ ትንገርየ፣ ቃንጫ መሸላ እዩ።